ሃይ ደቂ ነጋውስ፣ ከመይ ኣለኹም? ጥዕናኹም? ኣነ ብጣዕሚ ጽቡቕ ኣለኹ። ነዊሕ ግዜ ጠፊኤኩም። ሎሚ ግን ናይ ግድን ከውፅእ ኣለኒ እዚኣ ኢለ ንእሽተይ ሓሳብ ስለ ዝመፀኒ፣ ከውፃ ምሳኻትኩም ሸር ክገብሮ ሓሳበይ ደሊኤ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። በዚ ከዓ ኣነ ኣርተይ ከላልየኩም ኢለኩም ነይረ። ሲሚላ ደሴም ጥራሕ ከይከውን ኣሎ ኩሉ ግዜ ብድሕሪት ናተይ ኣርት ሓደ መዓልቲ ከዓ ኩሉ ከላልየኩም ኢለኩም እየ። ኣነ ብጣዕሚ ጽቡቕ ኣለኹ፣ ንስኻትኩም ጽቡቕ ክትህልዉ ተስፋ ገብር። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ሎሚ 20 ሰነ እዩ፣ መዓልቲ ስውኣት። ክቡር መዓልቲ እዩ። ግን ኣነ ሎም መዓልቲ ክዛረበ ደልየ ዘለኹ ኩሉ ዓመት ዓመት ዲና ክንሓዝን? ምኽንያቱ ሲ you are your own creator። ናትካ ሪያሊቲ ንስኻ ኢኻ ክሬት ትገብር። ብምስፈጣር ስለ ተሰራሕና ንሕና ኢና ንፈጥር። ሕጂ ናትና ህይወትና ላይፍና ኻ ባዕልና ኢና ንፈጥሮ። እንታይ ስምዒት ንህባ ንነብስና ኸዓ ባዕልና ኢና ንፈጥሮ። ሕጂ ሲ ኩሉ ዓመታዊ ክንሓዝን ሲ ጽቡቕ ድዩ? ዋላስ ንዕኡ ኢሎም ድዮም ተሰዊኦም? ሓደ ኣንፈት ዘረባታት ኣሎ። ኦኬ፣ ኩሉ ስውእ ስውእ። ኣነ ዓሚ ሰሪሐ ነይረ ብዛዕባ ስውኣት። ብዙሕ ዓይነት ስውኣት ከም ዘለዉ ብዓለም፣ ብዙሕ ዓይነት ኣሰዋውኣ ከም ዘሎ፣ ንምንታይ ዝስውኡ ብዙሕ ተዛሪብና ነርና ኢና። ሕጂ ንእምነት ፍልይ ዝበለ ኣነ ሕጂ መስለኒ ሰባት ንእሽተይ ኮንቸስ ኮይኖም ኣለዉ። ግን ዝያዳ ኮንቸስ ክንከውን ጥሙሕታ ክህልወና ዝያዳ ይደሊ ይግብኣና ኢለ ኣምን ከም ሰብ መጠን። ምኽንያቱ ብዙሕ ነገራት ንገብሮ ከም ፋሽን ነተኣታትዎ ስለ ዘለና፣ ግን ህይወት ክቡር ምዃኑ ንምንታይ ከኒ እቲ ህይወት ተኸፊሉ ሲ ብልቦና ክንጥምቶ ማለት እዩ። ብዝኾነ ኣነ ዝመስለኒ ሒዘ መፅእ ኣለኹ። ደቂ ነጋውስ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ። ብዙሕ ነገራት ኣሎ። ቪድዮታት ከውፅእ ግዜ ተረኺበ። ብዙሕ ነገራት ደሰክፈካ ነገር ናይ መንእሰይ ኤርትራውያን ኣሎ፣ ደለዎ ኩነታት። እዞም ስውኣት ሲ ሕጂ ስውኣት ክመፁ ከለዉ ናብ ርእሰይ ንዓይ ሕማቕ ነገር ክርኢ ከሎ ኣብ ኤርትራ ተረኺቡን ጽቡቕ ነገር ከዓ ክርኢ ከለኹ ኣብ ዓለም ነዚ ኢሎም እንዲዮም ተሰዊኦም ኤርትራውያን መንእሰያት ትብል። እቶም ንዓዶም ኢሎም ዝወፁ ንህዝቢ ንሓፋሽ ኢሎም ዝተሰውኡ ማለት እዩ ኣነ ዝብል ዘለኹ። ኦኬ፣ እዚኦም ሰባት እዚኣቶም ሲ፣ እዚኦም ፍጡራት እዚኣቶም ብንእስነቶም ተሰውኡ ነቲ ህዝቢ ንክድሕን እንድዩ። እቶም መንእሰያት ኣነ ክጭነቑ ኣብ ፈቐዶ ክሪኦም ክሰምዕ ከለኹ ብጣዕሚ፣ ብጣዕሚ፣ ብጣዕሚ የጉህየኒ። ስውእ ነዚ ድዩ ተሰዊኡ ዝበሃል ነገራት ብጣዕሚ መፂኡ የንድደካ። ብድኾነ ሎመዓልቲ 20 ሰነ፣ መዓልቲ ስውኣት ኢልካ ዝበዓል እዩ። ብዝኾነ ክቡር መዓልቲ እዩ። ብዙሓት በዚ ነገራት እዚ የዕርዮም ዝተጎድኡ እቲ ማርካ ስጋብ ሕጂ ዘይገደፎም ኣለዉ። ካልኦት ሰባት ከዓኒ ከም መተሓዋወሲ፣ ከም ቢዝነስ፣ ከም ብዙሕ ነገራት ወይ ከዓ ከም ትሬድ ፋሽን ገለ ዝቁፀር ነገራት ኣሎ። ብዝኾነ ናይ ሕልና ጉዳይ እንድዩ። ኣነ ከዓ ንእሽተይ ድመስለኒ ክዛረብ ኢለ ምፅአ ዘለኹ። ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ ከዓ። ኦኬ፣ መዓልቲ ስውኣት 20 ሰነ ንመዓልቲ ስውኣት እስኪ ንዓመፅ። ኦኬ፣ እቲ መዓልቲ ስውኣት ሲ ንመን እዩ? ንሕና ንፈልጥ። ኣነ ክዓቢ ዓወት ንሓፋሽ እዮም ዝብሉ ነይሮም ክስውኡ ከለዉ። እንዳተቆንዘውስ ከመይ ገይሮም ገለምታ ትበሃል። ሕጂ ዓወት ንሓፋሽ። ዓወት ማለት ጽቡቕ ነገራት፣ ጽቡቕ ነገር ንህዝቢ ኤርትራ ማለት እዩ፣ ነቲ ኩሉ ህዝቢ። ወይ ከዓኒ ንዓመፅቲ ድዮም ተሰዊኦም? ኦኬ፣ ንዓመፅቲ ነዚ ሕጂ ንኤርትራ ናይ በይኖም ጥራሕ ገይሮም፣ ነቲ ኤርትራዊ ኣብኡ ስድራ ቤቱ ዝተሰውአ ከም ዘይናቱ ከም ዝስምዖ ድገበሩስ ንዓታቶም ድዩ? እዚ ዓብዪ ሕቶ እዩ። እንድሕን ሓደ ኣነ ናይ ብሓቂ ንስውእ ክዝክሮ እየ ድብል ኮይነ፣ ስውእ ንምንታይ ተሰዊኡ ኢለ ከጣይቀሉ ክኽእል ኣለኒ። ኣነ ብሂወት ስለ ዘተንፍስ ዘለኹ ናይ ሕብራዊ ተኸዲንካ ናይ ምርኣይ ኣይኮነን። ብዝኾነ እቲ ከምኡ ዝገብር ሰብ ከማን ኣለዎ ናቱ እንድዩ። ኦኬ፣ ናቱ ነገራት ኣለዎ እንድዩ። ኩሉ ሰብ ከክስታይና ኣለና፣ ስቴጅና ኣለና፣ ከመይ ኤክስፕረስ ንገብሮ፣ ከመይ ጌርና ንገልጾ። ዋላ ሰባት ከማነ ከም ፋሽን ድሕን ገይሮሞ በቲ በቲ ኢሉ ኦኬ ይዝከር ኣሎ፣ ግን ነቲ ንፋሽን ክሰብ ክረክብ ኢሎም እዮም ከማን ተሰዊኦም፣ ሽግር ኣይኮነን። ግን እሱ ድዩ እቲ ቀዳምነት? እሱ ድዩ እቲ ቀዳምነት? እሳ ጽቡቕ ኣለኻ፣ ንሕና ጽቡቕ ኣለና ማለት ኩሉ ሰብ ጽቡቕ ኣሎ። ብዙሕ ሰብ ኣብ ጭንቂ ዘሎ ኣሎ፣ ቦታ ስኢኑ ኣብ ዓዲ። ብዝኾነ ክኸዶ እየ። ምክንያቱ ናይ ስውኣት ብዙሕ ተዛሪብካ ዘይውዳእ እዩ እምበር ዓሚ ተዛሪበ፣ ብቪድዮ ሰሪሐ ምስ ተወድኦ ነይሩ። ግን እዚ ዝውዳእ ነገር ኣይኮነን። ምክንያቱ ዘይውዳእ ኣብቲ እቲ ቦትኡ ስለ ዘይወቅዐ እቲ ዝደለይዎሲ ኣይኮነን። ኣብ መሬት ኤርትራ ብጣዕሚ ነቒፃ ባዕሎም ቶም ሓለፍቲ ንዖም እንዳተጠቀሙ ገንዘቦም ኣብ ወፃኢ ደቆም ኣብ ወፃኢ እንዳምሃሩ እቲ ዓዲ ዋላ ሓንቲ ዜሮ ኮይና ኣብሉና ኣለዉ። ኩሉ ግዜ ድመፁ ሃፀያውያን ፀላእቲ ንኤርትራ ታሕቲ ከውድቕዋ ዝደልዩ ኤርትራ ዋጋ ይብላን እዮም ዝብሉና ኩሉ ግዜ። ግን ሽግር ኣይኮነን፣ ንሕና ዋጋ ክነግብራስ ግደፉልና ዓድና እዩ፣ ኣነ ዝብል ናተይ እንታይ በሃል ማለት እዩ። ብዝኾነ ደቂ ነጋስ ለሚ ነዚ ክኸዶ። ኦኬ፣ መዓልቲ ስውኣት ከቢድ ዕለት እዩ። ግን ናይ ኤርትራ ፍልይ ዘብሎ ከይኸውን ኢሉ። ኦኬ፣ ሕጂ ኣብ ኩሉ ዓለም መዓልቲ ስውኣት ኣለዎም። ኦኬ፣ ኣለዎም። ዋላ ንዓዶም ዋላ ኣብ ካልእ ዓዲ ከይዶም ንዓዶም ዝሞቱ፣ ዝብልዎ ኣለዉ። ኦኬ፣ ዝኸድዎ ኣለዉ። ኣዕሩኽቶም ስለ ዘሰውኡ፣ እቲ መዓልቲ ስውኣት የኽብርዎ እዮም። ናይ ኤርትራ ግን ፍልይ ይበል እዩ። ኩሉ ሰብ ንኩሉ ህዝቢ ስለ ዝተሰውአ፣ ንኩሉ ሰብ ኢኻ ዝትንክፎ፣ ኣብ ኩሉ ገዛ ስለ ዝኣተወ ንኩልና ስለ ዝትንክፈና ብሓደ ኢና ነብዕሎም። ኣብ ገዛና ኮይኑ ድዩ ኣብ ተኣኪብና ኮይኑ ድዩ ብዝኾነ ይበዓል እዩ። ኦኬ፣ ናይ ኤርትራ ፍልይ ዘብሎ ሕጂ ናይ ኤርትራ ፍልይ ዘብሎ ግን እቲ ዝተሰውእሉ ሲ፣ ኣብቲ መሬት ኤርትራ እቲ ምኽንያት ተሰውእሉስ ይረአ የለን። ናይ ፋሽን ኮይኑ ተሪፉ፣ ናይ ሓደ ጉርቦን ናይ ፋሽንን ኮይኑ ናይቲ ጉርቦ እቶም ጉርቦ ዝጥቀሙሉ እቲ ፋሽናት ክወፅእ ከሎ ካምፓኒታት ኣለዋ ካብኡ ዝረብሓ። መንዲል ድዩ፣ ስካፍ ድዩ፣ ባንዴራ ድዩ፣ እዚ ናይ መልክዕ፣ ከምዚ ገለ መለታት ድዩ፣ እዚ ኣለዋ ካምፓኒታት ዝሰርሓ። ኦኬ፣ እቲ ካምፓኒታት ረቀቕቲ እዩ ነዚ ናይ መዓልታዊ ሰብ ሓንጎል ክርዳእ። ኤኒወይ ተጠቀምቲ ናይ ዘለዉ። ኦኬ፣ ፅቡቅ ክትረአ ሽግር ኣይኮነን። ብርዕርዕ ክትብል፣ ብብዙሕ ባንዴራታት ብገለ ብወርቂ ብናይ ገለ መለ ፅቡቅ ፅቡቅ ኒ ፅቡቅ መን ይፀልእ፣ ግን ምክንያቱ ክርዳእና ክኽእል ኣለዎ። ናይዞም ሰባት እዚኣቶም ዝተሰውኡ ድሕን ኮይኑ፣ ኦኬ፣ እቶም ስድራ ቤቶም ከዓኒ ዋላ ሓንቲ ደይብሎም ሲ ካልእ ሰብ ከዓኒ ሲ ይጥቀመሉ ኣሎ። ኣብዚ ጥሙሕታ ኮንሽስነስ የድልየና ንማለት እዩ። ኦኬ፣ ብዙሕ ተዛሪበ ኣልጢፈ። እዚኣ እታ ካንድል ኮይና ደላ ማለት እዩ። ድሕን ትርእይዋ ኣለኹም ካንድል ኣብዚኣ ስኢለ ኣለኹ። እዚኣ ጥራሕ እያ ነይራ ሓሳበይ፣ ግን እዚ መፂኒ ከም ገለ እምበር ነዚኣን ጥራሕ እያ ክብል ሓሲበ ነይረ። ነዘን ክልተ ዘለዋ ብዝኾነ ስውኣት ዝዓበየ ዋጋ ሂወቶም ሂቦም። ኣነ ብዛዕባ ሂወት ነጊረኩም፣ ሂወት ዓብ ነገር እዩ። ምክንያቱ መሬት ፍጥር ክትብል ከላ ዝነበረ ሴል ስጋብ ሕጂ ኣሎ። እዚኣ ጥራሕ ከማነይ ተኣኽለኩም እያ። ኦኬ፣ ምሽ ካብ ስድራ ቤቱ ክፍለ፣ ብዙሓት ዘኽታማት፣ ብዙሓት ሓዘን ገዲፎም ክኸዱ ሰባት ክፍለ ይኽእሉ። እሱ ሂወት ክፍጠር ከሎ ብዚ፣ ብንእሽትኡ ክብተኽ ከሎ እቲ ኤነርጂ ሓደ ስጋ እዩ እምበር እቲ ኤነርጂ ኣሎ። ኦኬ፣ እሱ ኢሉ ሰብ ተሰዊኡ ዝኸይድ ነገራት የለን። ብፍጹም፣ ብፍጹም። እዚ ኩሉ ንዓና ወሪዱና ዘሎ ከማን ኣነ ይብል ስፒሪቹዋሊ ምናልባት፣ ብስርዓት ስለቲ ህዝቢ፣ ዲል ዘይገበሮ ክኸውን ይኽእል እዩ። ኦኬ፣ ግን፣ ብዙሕ ትንተና እዩ ዘለዎ። ግን ብቲ ዝመስለና ኣነ ክዛረብ እየ ደቂ ነጋውስ ኣብ ካልእ ከይወስደኩም። ምክንያቱ ሎም መዓልቲ ክቡር መዓልቲ እዩ፣ ክንጥንቀቕ ክንክእል ኣለና። ከማን እንታይ ንብል እንታይ ንገብር፣ ምክንያቱ ንሕና ንፅውዖም ስለ ዘለና፣ ንሕና ንዛረበሎም ስለ ዘለና፣ ሕጂ ብኩሉ ሰብ ከዓ ኣብ ሓደ ቫይብሬሽን ስለ ዘሎ ኦልሞስት ኣብ ሓደ፣ ኦኬ፣ እቲ ኤም መኸይድኡ ኣብቲ መእከቢኡ መዓልቱ ኣብ ሓደ ስለ ዝኾነ ገለ ነገር ክፍጠር እዩ። ሕጂስ ንሕናስ እንታይ ኢና ክንፈጥር ንደሊ? ኩሉ ግዜ ጓሂ፣ ኮንቲኒ ጓሂ፣ ኢሞሽናል ብላክሜል ድዩ ንደሊ? ዋላ እንታይ? ብጣዕሚ ረቂቕ እዩ እዚ። ብዙሕ ክንሰርሓሉን ክንመሃረሉን ክንመያየጠሉን ዘድሊ ኮይኑ ይስምዓኒ ንዓይ ደቂ ነጋውስ። ኦኬ፣ ስውእ ዝዓበየ ዋጋ፣ ኦኬ፣ ሂወቱ ዝሃበ እዩ። ንኤርትራውያንን ንኤርትራን ዓወት ንሓፋሽ ከም ዝበልኩኹም፣ ንኤርትራ መሬትን ንህዝብን እዩ ስውእ ተሰዊኡ እምበር ንሓደ ቁሩባት ጉሩቦ ካበይ መፂኦም ዘይተፈለጠ ኣይመስለንን ዝተሰውኡ። እንተትፈልጡ ነይሮም ባዕላቶም ንዓታቶም ምተሰሃልዎም ነይሮም ምብል ሂወቶም ኣይምስሃቡን። ሂወቶም ኣውዲቀዮ ነይረ። ሂወቶም ዝሃቡ ንህዝቢ ኤርትራን ንመሬት ኤርትራን ባሕራን ኩሉ እቲ ጸጋታታኒ ሕጂ ግን ከመይ ኣሎ? ናይ ብሓቂ ኮንሸስ ኮይና ክንሓስብ ኣለና። ወይ ይበሃል እሰምዕ ኣነ ኣብዚ ሚድያታት ናይ ውሽጥኻ ሽግር እንተዘይኮይኑ ናይ ብሓቂ ናይ ቃንዛ ናይ ኤርትራ ተሰሚዕዎም ኣሕሚምዎን ኣሕሚሙና ኣይመስለንን። ናትና ናይ ውሽጢ ናይ ኣነ ኩሉ ግዜ ከምዚ ዝብል ስለ ከነስተውዕል ክንክእል ኣለና። ምክንያቱ እንታይ ይኸይድ what goes around it comes around ስለ ዝኾነ ክብል ኢለ እየ። ኦኬ፣ ንናጽነት እዮም ዋጋ ከፊሎም። ንናጽነት እዮም ዋጋ ከፊሎም። ከምዚ ሕጂ ኣነ ድሌተይ ንክዛረብ እዮም ከፊሎም። ኣነ ንምንታይ ይዛረብ? ምክንያቱ እሳቶም ደሞም ስለ ዘሕለፉለይ ንዓይ ክብሉ ከም ድሌተይ ድመፀ ምፃእ ከም ድሌተይ። ህዝቢ ኤርትራ ከዓኒ ኣነ ፈልጥ እየ ኣብ ጎነይ ከም ዝኸውን ኢለ ተኣማሚነ። መብዛሕትኡ እቲ ህዝቢ ዝዛረብ ብናይ ብሓቂ ንኤርትራ ከማኒ ብርግፅ ንኸምኡ ኢሉ እዩ። ኦኬ፣ እምበር እሱ ኢሉ ኣይኮነን። ህዝቢ ኤርትራ ኣብ ድሕሪ ኣሎ፣ ኣነ ኣፍ ኮይነሉ ኣለኹ ስለ ዝብል እዩ ዝዛረብ። ነቲኦም እዚኣ ማለት ናይ ስጋ እያ፣ ናይ ነፍሲ ከዓኒ እቶም ክዛረቡ ዘይክእሉ ሰብ ክዛረበሎም ከሎ ብፅፈት ከዓኒ እዚኣ ኸ ናይ ነፍሲ ትገብር ኢለ ክዛረብ ይደሊ። ኦኬ፣ እዮም ኤርትራውያንን ንኤርትራን እዚኦም ዓወት ንሓፋሽ ኢሎም መሳኪን ዋላ ሓንቲ ዘይፈልጡ ቨርጅን። ኣነ ቅድሚ ሕጂ ተዛሪበ ክሓስቦ ከለኹ ከማኒ ብጣዕሚ ደስ ኣይብልንን እዩ። ብጣዕሚ ከቢድ ከቢድ እዩ። ምክንያቱ እቲ ናታቶም ነገር እሳቶም ሽግር የብሎም፣ ሂቦም እዮም። ኦልሬዲ ከማን ተወሊዶም ይኾኑ። ኦኬ፣ ሂቦም እዮም። ኦኬ፣ እቲ ህይወቶም ሂቦም እዮም። ኦኬ፣ ድሃቡሉ ምክንያት እቲ ህይወት ዘለዎ ከ ኣረጋጊፅሉ ዶ? ዋላ መሸቀጢ፣ መመሓዘዊ፣ መፃልኢ፣ መሀፍተሚ ይገብርዎ ኣለዉ። እዚ ማለት እዩ። ኦኬ፣ ንናፅነት እዮም ዋጋ ከፊሎም። እዚ ሕጂ ደግሞ ኣለኹ ማለት እዩ። ቦይ ኣነ ክስታይ ቲክ ዝገብር። ኦኬ፣ እንታይ ማለት እዩ? ኦኬ፣ ናፅነት እንታይ ማለት እዩ? ሓቅኻን ሓቂ መሬትካን ባሕርኻን ክተውሕስ። ናፅነት እንታይ ብዙሕ ሰባት ኣለዉ እንታይ ማለት እዩ ልኡላውነት? ልኡላውነት ይወሓስ ኣሎ። ኣብ ኤርትራ ልኡላውነት ኣይተወሓሰን። ድሕን መንእሰያት ድሕን ኣብ ፍቆዶ ተዓኒዶም ኣለዉ። ብዙሕ ነገራት ሽግር ይወርዶም ኣለዉ። እቲ መንእሰይ እኳ እቲ ኤርትራዊ ነታ ኤርትራ ኤርትራ ዝገብራ ልኡላውነት ኣይተወሓሰን። እንታይ እዩ ልኡላውነት? ኣበይ ኣሎ ልኡላውነት ተዋሒሱ እንጂ? ኣበይ ኣሎ ልኡላውነት ተወሓሰ? መሬት ነቒፃ ደላ። ካብ መን እዩ ተዋሒሱ? ካብ ኢትዮጵያ? ምስ ኢትዮጵያ ዶ ቸቸ ይበሃል የለውን? ካብ መን እዩ ተዋሒሱ? እዚ ብፍጹም ክንፈልጦ ኣለኹም። ልኡላውነት ስጋብ ሕጂ ኣውሒሱ? ኖ፣ ልኡላውነት ስጋ ሕጂ ዝተወሓሰ የለን። ኩሉ ዝተወለደ ይጠፍእ ኣሎ። ኣይተወሓሰን፣ ዋላ ሓንቲ ይተወሓሰን። ኣብ ዓዲ ይተወሓሰ፣ ኣብ ደገ ይተወሓሰ። እምበር ኣብ ዓዲ ኮነንሲ ኣብ ካልእ ዓለም ከማነ ክወሓሰሉ ዝግባእ ሰብ እዩ ነይሩ። ሕጂ ከምቲ ናይ ቀደም ኣይኮነን ኤርትራዊ እቲ ናቱ ቫልዩ ደሎ። እዚ ብሓቂ ማለት እዩ። ምክንያቱ ዝኾነ ድሕን ልኡላውነት ኣውሕስ ኣሎ ተባሂሉ ኣብ ደለዎ ኤርትራዊ ክዛረበሉ ክኽእል ኣሎ። ግን ንስኹም ካባይ ንላዕሊ ትፈልጡ ኤርትራውያን ኣበይ ኣለና፣ ኣበይ ኣለዉ? ስለዚ ዝተወሓሰ ዋላ ሓንቲ ነገር የለን። ናታቶም ጅቦም፣ ናታቶም ሃፍቶም፣ ናታቶም ድሕነቶም፣ ናይ ደቆም ንኸዕብዩ ግን ኣውሒሶም ኣለዉ ዶ? የስ፣ ኣውሒሶም ኣለዉ። ግን ናይ ቁሩባት ሃገር ድያ እታ ኤርትራ? ኤርትራ ገፊሕ መሬት፣ ሃፍታም መሬት ነቒፁ ዘሎ ምሽ ዶ ንኤርትራውያን ዋላ ነቶም ኣብኡ ዝቕመጡ ሃፀይ መፀይ ክኾኑ ዝደልዩ ዋላ ድፈርሑ ወፃእተኛታት ኢና ገለ ኢሎም ድፈርሑ ንዖም ኣይኮነንሲ ንሙሉእ ዓለም ከማነይ ደለዋ ጸጋ እዩ ህዝባን መሬታን ኤርትራ። ስለዚ ግን ጥሙይ ድሕን ኮይኑ ሰብ ሓንጎሉ ጽጋብ ኣሎ ኢሉ ኣይኣምንን እዩ። እዚኣ እታ ዓባይ ነገር ኤርትራውያን ክሰርሑላ ዘለዎም። ክፍኣት ድሕን ደየለ ብሓንጎል ከኣኒ ክፍኣት ኣለዉ ኢሉ ኣይሓስብን እዩ። በዚ እዩ ከዓ ህዝቢ ኤርትራ ተገርዩ። እዚ ክንሓስበሉ ኣለና። መዓልቲ ስዋኣ ሽምዓ ኣውሊዕካ ምብካይ ኣይኮነን። ምብካይ ምብካይ እዩ ደምፅእ። እዚ ክቕየር ክኽእል ኣለዎ። እንታይ ደልዩ ስውእ፣ ስውእ ዝደለዮ ክግበረሉ ክኽእል ኣለዎ ክንብል ክንክእል ኣለና ደቂ ነጋውስ። ኦኬ፣ ከም ዝሓለፈ ግፍዕታት ንኸይድገም ብሃፀያውያን ብመለኽቲ፣ ኦኬ፣ ብመለኽቲ ብጉርቦ ማለት እዩ። ኦኬ፣ ኤርትራውያን፣ ኦኬ፣ ትንፋሶም ዝሓለፉ፣ ህይወቶም ዝሃቡ፣ ብሓደ ጉርቦ ህዝቢ ኤርትራ ከይዕፈን ከይቅተል ብስልኪ ይቅተሉ ነይሮም ኤርትራውያን። ኦኬ፣ ብስልኪ ኣብ ቤት ገርግሽ መንእሰያት ይቐትልዎም ነይሮም። ብጣዕሚ ብጣዕሚ ደዝሑ። ንምንታይ ግን እዚ ስለ ዝረኣዩ ከይዶም ነዚ ከምዚታት ከድሕኑ። እቲ ዝገደደ ሕጂ ኣብ ኤርትራ ኣሎ ከም ዝሰምዖ ዘለኹም። ካብኣቶም ሃዲምካ ኣብኣቶም ኣቲኻ። እዚ ክወሓሰሉ ክኽእል ኣለዎ ስውእ። ዋላ ንሱ ዋላ ንሳ ብስጋ እንተደየለዉ ብረቃእቲ ብመንፈስ ኣለዉ። ኩሉ ግዜ ኣብ ምሳና ኣለዉ። ሓቀኛታት ክንከውን ኣለና። ፈጣሪ ኣብ መን ኣሎ? ፈጣሪ ኣብ ኩላሊትና ኣሎ፣ ኤቭሪዌር ኣሎ። እሳቶም ከዓ ብምስሊ ፈጣሪ ዝተሰርሑ እዮም። ንሓደ ሰብ ክሮስ ጌርካዮ ንስኻ ናፃ ክትሓልፍ ኣይትኽእልን ኢኻ። መብዛሕትኦም እቶም ክሌቨር ሰባት ብኢዶም ርስሓት ኣይሰርሑን እዮም፣ ብካልእ ሰባት እዮም ርስሓት ዝስርሑ። ሶ ክንጥንቀቅ ክንክእል ኣሎ። ዋላ እንታይ ኢልና ንዕኦም ንድግፍ ከማን ክንጥንቀቅ ኣለና። ምክንያቱ ድሕን ንሓደ ሰብ ኤነርጂ ዘይኮነ ኤነርጂ ሰዲድናሉ ንዓና ስለ ዝምለስ፣ እንታይ ኤነርጂ ንሰድድ ክንፈልጥ ክንክእል ኣለና። ሓንሳብ ሓንሳብ ኣብ ናይ ስፒሪቹዋል ሃው የብለኩም ኣለኹ፣ ግን ኣይ ሆፕ ትርድኡኒ ክትህሉ። ብዝኾነ እዚኣ ትብል ዘላ፣ ኦኬ፣ እቶም ዝተሰውኡ ነዞም ጉርቦ ሃፀያውያን ወይ ከዓ ሃፀይነት ክመፅእ ኢሎም ኣይኮኑን። ንህዝቢ ኤርትራ ብሕጊ ናይ እንዳቦኡን ብሕጊ ናይ እንዳ ኣባን ክዳነዩ፣ ከምቲ ናይ ቀደም ዝነበረ ክትኣማመኑ ብሓይሊ ብኤነርጂ፣ ሓይሊ ማለት ብኤነርጂ ክጨባበጡ ብእምነት ከም ቀደሞም እዮም ዝደልዩ። እሱ እዩ ከዓ ክምለስ ዘለዎ። ንዑ ኢሎም እዮም ከዓ እቶም ስዋእ ዝተሰውኡ። እዚ ክንፈልጦ ክንክእል ኣለና። ሶ ከነረጋግፀሎም ዘለና ካብ ሽምዓ መሊእካ እህህ ምባል ወይ ሙዚቃ ምስማዕ ወይ መስተ ምስታይ ወይ ምበኣስ፣ ኦኬ፣ ወይ ከዓኒ መራኸቢ ብዙሕ ነገራት እንዲቲ መዓልቲ ዝግበረሉ፣ ግን እንተ ንጥቀመሉስ ምሓሸ ዝብል እዩ። ምክንያቱ ዓመት ዓመት ካብ እሲ ካብ ቪድዮ ሕጂ ኣነ ከማን ካብ ደውፅእ ሲ ሎሚ ዓመት እባ ከምዚ ተገይሩ ብሽም ስዋኣት ዝብለሉ ክመፅእ እዩ፣ ቀሪቡ እዩ፣ ቀረባ እዩ። ግን ከምኡ ይሓይሽና ኩልና ድሕን ዘሪእና ነገርና ይቀላጠፈልና ማለት እዩ። ኦኬ፣ ስለዚ ከም ዝሓለፉ ግፍዕታት ኣይነምፅእ ኣብ ገዛና ኣብ ኤርትራና ንማለት እዩ። ኦኬ፣ ህዝቢ ኤርትራ ኣማኒ ፈራሕ ፈጣሪ፣ ፈጣሪ ፈራሕ፣ ንኣምላኹ ድፈርሕ፣ ፈራሕ፣ መሬቱ ደኽብር ክቡር ህዝቢ፣ ማዕርነት ደኣምን፣ እሱ ድሕን ጠምዩ፣ ድሕን ንሱ ፀጊቡ ተኻፊሉ ዝበልዕ ንማለት እዩ። ማዕርነት ማለት ማዕረ ዝበሃል ነገራት የለን። ኦኬ፣ ፍትሒ ዝፈልጥ ፍትሓዊ ህዝቢ፣ ኦኬ፣ ሸለል በሃሊ ህዝቢ እዩ። ሓላል ህዝቢ፣ ፈቃር ህዝቢ፣ ሸለል በሃሊ፣ እስኪ ድሓነይ እንዳበሉ። ምክንያቱ ምስ ስፒሪቹዋል እቲ ኣብቲ ቦታ ዘሎ ብጣዕሚ ምስ ፈጣሪ ቀረባ ስለ ዝኾነ ካብኡ ዝከፍአ ከይመፀና ባዕላቶም ክሬት ከም ዝገብሮ ነገራት ንሳቶም ይፈልጡ እዮም። ኦኬ፣ ኣብቲ DNA ዝተመሓላለፈ ነገራት የለን። እሱ ኢሎም እዮም ዝርእይዎ ስጋዕ መጨረሽታ ስጋዕ ዝውድኦም። መጨረሽታ ምስ ተወድኦም ግን እዚኣ ሕማቅ። ስለዚ ስርዓት ክንገብር ኣለና ነቶም እንታይ ንብል ንማለት እዩ። ምክንያቱ ህዝቢ ይዕዘበና ኣሎ። ኦኬ፣ ንማለት እዩ። ኦኬ፣ ኦኬ፣ መብዛሕትኦም ሰባት ብዙሕ ነገራት ዝገብሩ ኣለዉ እንዲዮም፣ ምክንያታት ኣሎ፣ እሱ ኢልካ ኣይኮነን። እዚ ከዓኒ በዚ ምክንያት እዩ ከዓ እቲ ህዝቢ ኤርትራ እሱ ኢሉ ድሕልፈልና ነገራት ማለት እዩ። ዋላ ንዓይ ከማን። ኦኬ፣ ነዚ ጠባያት ዝፈልጡ ግን ነዚ ድኽመታት ኣይኮነን፣ ካብ ስጋ ዝያዳ ናብ ስፒሪቹዋል ምስ ቀረብካ ኢኻ ኣብዚ ለቨላት ኣለዎ። ሰባት ለቨል ኣለዎም፣ ዋላ ዓድታት ለቨላት ኣለዎም፣ ብኤዱኬሽን ዝመፅን ብወለዶ ብጅን ዝመፅን። ነዚ ዝፈልጡ ሰባት እዮም ንኤርትራ ክፃወቱላ ዝኽእሉ። ንሕና ግን ክንፈልጦ ክንክእል ኣለና። ናትና ጠባይ ዶኪመንትድ እዩ ኣብ ሙሉእ ዓለም። ኤኒወይ፣ እቶም ፓወርፉል ዝበሃሉ ናይ ሰባት መፅናዕቲ ይገብሩ እዮም። እዚ ዓሌት እዚ፣ እዚ ህዝቢ እዚ ከመይ እዩ ኢሎም ይፈልጡ እዮም፣ እንታይ የዳኽሞም። ብዝኾነ ነዚ ናትና ዊክነሳት ድኻማት ፈሊጦም፣ እዚ ሸለል ምባል፣ ፈቃራት፣ ፈራሕ እግዚኣብሄር፣ ሓቆፍቲ፣ ዌልካም በሃልቲ፣ በራራራ፣ እዚ ኩሉ ፀፅቡቑ ዘሎ፣ ኦኬ፣ ንዕኡ ዝመሳሰል እዮም ንዓና ኣምፅኦምልና። ነዚ ጠባያት ዝፈልጡ ግን ይምዝምዝዎ። መዝሚዞም ነቲ ህዝቢ ከመይ ገይሮም ከም ዝሽርሽርዎ ጸንዖም። እቲ ድኽመታቱ፣ ድኽመታት ዘይኮነስ እቲ፣ እንታይ ኢለ ኣነ ብዝፅሒፈሉ፣ ጠባዮም ዝምዝምዝዎ፣ ነቲ ጠባዮም ዝምዝምዝዎ፣ ጠባዮም ስለ ዝፈልጥዎ ነቲ ጠባይ ይምዝምዝዎ። ሓላል ድሕን ኮይኑ ሃበኒ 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 ይብልዎ፣ ንኣብነት ማለት እዩ። ኦኬ፣ ኦኬ፣ ይምዝምዝዎ ኣለዉ። ሸቀጥ ሸቐጥ እዩ ናቶም ዘይብፅሖም ሸቐጥ እዩ። ከም ኦኬ፣ እዚ ነገራት እዚ፣ እዚ መስዋእቲ ቢዝነስ እዩ ከም ዝድበልኩኹም። ንኣብነት ኦኬ፣ ከም በዓል ማካ፣ የሩሳሌም፣ ዲዝኒላንድ፣ ማርያም ጽዮን ዋላ ማርያም ደዓሪት፣ ኣብ ዓለም እንታይ ኣሎ፣ በዓል ፍራንሳ ናይ ማርያም ኣሎ፣ ዋላ ሂማላያ ገለ፣ እዚ ዓበይቲ ዓበይቲ ቦታታት ኣሎ። ኦኬ፣ ንሰብ በቲ ስምዒቱ ቢዝነስ ዝገብሩሉ፣ ኦኬ፣ ገንዘብ ዝገብሩሉ። ሕጂ ሳላ ቴክኖሎጂ ካልእ ካልእ መፂኡ ኣሎ፣ ሞባይል ገለመልታት መፂኡ ኣሎ። ግን ኢሞሽናል በዚ እዩ ነይሩ። ንኤርትራ ካብታ ዝዓበየ ዝረኸቡሎ ስዋኣት። ኦኬ፣ ብስዋኣት ብዙሕ ነገራት ተኣሲሩ ኣሎ። እዞም ተሰዋእሉ ከይትውሰደልኩም ካልእ ሓደሽቲ ቆልዑት ይስውኦ። እዚ ኢሞሽናል ብላክሜል ይበሃል። ክገብር እንዳበልኩ ኢሞሽናል ብላክሜል ከማን ነዚኣ ትመስል ኣይገበርኩም። ብዚ ክብል ዝደለኹ ጥሙሕታ ኮንቸስ ክንከውን ኣለና። ኮንቸስ ክንከውን ኣለና። እንታይ ይከውን ኣሎ? ኦኬ፣ ምክንያቱ ሲ ኩሉ ሰብ ሓደ ኣይኮነን ኣብ ኤርትራ። ብኤርትራ እንዲ ዝዛረብ ዘለኹ ኣነ ኤርትራዊ ስለ ዝኾንኩ፣ ኣብ ኤርትራ ኩሉ ሰብ ሓደ ደሎ። መን እዩ ፅቡቅ ዘሎ? መን እዩ ኣብ ወፃእ ደቁ ዝምህር ዘሎ? እቲ ገንዘብ ኣበይ ይኸይድ ኣሎ? ይሕፈስ ከ ኣሎ ዶ? ኦኬ፣ ንምንታይ ደኣ እቲ ዝተሰውእሉ ደቆምን ስድራ ቤቶምን ኣብ ፈቐዶ ነብሩ ኣለዉ? ንምንታይ እሶም ደይጥቀምሉ? እዚ መዓልቲ ስውኣት ኣድረስ ክግበር ዘለዎ እዩ። መዓልቲ ስውኣት ናይ ተኣኪብካ ፓርክ ኸድካ ናይ ካንድል ዝወላዕካ ወይ ከዓኒ ገለመለ ናይ ዝገበርካ ቢዝነስ ናይ ዘጋጭኻ ኣይኮነን። ኣነ ከምኡ መስለኒ። ኦኬ፣ ግን ኣጌን እቲ ናይቲ ሰብ ዲቨሎፕመንት፣ ናይቲ ሓንጎል ዲቨሎፕመንት ዲፈረንት ስለ ዝኾነ ብዙሕ ሰብ ኣይመስለንን ነዚ ኣነ ዝዛረቦ ክርድኦ። ግን ኣለና ነዚ ፅቡቅ ጌርና ንፈልጦ። ኦኬ፣ እቶም ዘይፈለጥናዮ ከዓ ንፍለጦ። ምክንያቱ ንነብስና ኢና ንድሕን። መጀመርታ ድሕነት ንነብስኻ እዩ። ንነብስና ኢና ንድሕን። ኦኬ፣ እቲ ህዝብን መንእሰይን ስድሮኦም ዝተሰውኡ፣ ኦኬ፣ እቲ ህዝቢ ስድሮኦም ዝተሰውኡ፣ ኦኬ፣ ስድሮኦም ተጋደልቲ ኤርትራውያን፣ ኤርትራስ ናቶም ኮይና ኣይትስምዖምን። ኣነ ከምዚኦም ሰባት ረኺበ ብጣዕሚ ዲስፖይንትድ ኮይነ። ስድራ ቤቶም ተጋደልቲ፣ ስድራ ቤቶም ተሰውኡ ሲ ኤርትራስ ከምዚ ደይ ናቶም ኮይና ትስምዖም። ከምኡ ኢሎምኒ ከማን ይበኣኹም። ኣነ ንዓይ ኣነ ሰንቢደ። ዋይ፣ ንምንታይ? ኣብኡ ተወሊዶም፣ ኣብኡ ዝዓበዩ፣ ስድራ ቤቶም ኣብኡ ዝሰው፣ ስጋብ ሕጂ ኣብኡ ዘገልግሉ ዘለዉ፣ ዋላ ገለመታት ደይ ናቶም ኮይና ንምንታይ? ረቂቕ ነገር እዩ። እዚ ገለ ነገር ሲ ነዞም ሰባት፣ ነዞም መንእሰያት እዚኦም ሲ ገለ ነገር ተተኺሉሎም ኣሎ። ኦኬ፣ ኣብዚ እንታይ ናይ ብሓቂ ኢሞሽናል ክኸውን ከንብብ ከማን ኣይከኣልኩን። ኣብዚ ክበፅሑ ገይሮሞም። ኦኬ፣ መን እዩ ኣብዚ ክበፅሑ ዝገበሮም? ምክንያቱ እንተደይደፋእካንስ መን መሰው ደቀኒ ዝበሃል ነገር ምሽ ኣሎ። ኣብዚ ክበፅሑ ዝገበሮም መንእሰያት ሲ መን እዩ? ክንፈልጥ ክንክእል ኣለና። ኣብ መንጎ እቲ ህዝቢ ሲ ገለ ዓይነት ሰባት ኣለዉ ማለት እዩ። ፅቡቅ ናይ ኤርትራ ደይደልዩ። መዓልቲ ስውኣት እዚ ክፃረየሉ፣ ስውእ እዚ ክፃረየሉ ዝግባእ፣ ምሽ ካንድል ክውላዓሉ። እዞም ንዕኦ ኢሉ ዝተሰውአ ሲ መን እዩ ካብ ዓዶም ዘባርሮም ዘሎ? ሰትል ሰትል ማለት ብዘይተራእየ። ኣነ ዝከረኒ ሓደ ግዜ ኣስመራ ነይረስ ኣብ ሹቅ፣ ኦኬ፣ ሓደ በናና ዝሸይጥ መንእሰይ ወዲ 14 ዓመት ገለ እዩ ዝኸውን። ኦኬ፣ ሓደ ገጅፍ ወተሃደር ድመስል ናይቲ ኤርያ ከምዚ ሙኒችፔዲ ዋላ ገለስ ይፀፍዖ ጉንዲ ዓይነቱ። ቆልዓ ከዓ ክሸጠን ደሊተን በናንኡ ነጊረኩም ከማን ኸውን ክኸይድ ከዓ ኣይደለየን። ሕጂ እቲ ዓይኑ ሲ በርበር መሲሉ ፍሩይ ዓይኑ ፅቡቅ ወዲ ንእሽተይ ነቲ ሰብኣይ ከምዚኣ ገይሩ ምትር ከብሎ ክእል እዩ በቲ ናቱ ጉብዝና፣ እቲ ገጅፍ ከብዱ ጥራሕ። ግን ኣነ ከዓ ሰባት ነይሮምኒ ክዛረብ ደልየ፣ ንዕ ከይተቐተልና ንዋ መዓት ነገራት ከምኡ እኳ ሽዑ ግን ኣይርዳእካን እዩ። ቢዚ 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 ስለ ትኸውን ኣይርዳእካን እዩ። ዳሕራይ ግን እንዳመፀ ይርብሸካ። ሕጂ እዚ ወዲ እዚ ሲ ኣብቲ ዓዲ ኮፍ ክብል እዩ? ኮፍ ክብል ኣይኮነን። ሃውኤቨር ድሕን ወፂኡ ድሕን ደይሞተ ድሕን ዓብዩ እቲ ዝፀንሖ ኣሪጉ ክረኽቦ እዩ። እግዚኣብሔር ስተረና፣ እግዚኣብሔር ስተረና ጥራሕ እዩ ዝብል። ብዙሓት ከምኡ ዝቆሰሉ ሰባት ኣለዉ። ብዙሓት ብሽሞም ዝፈልጥዎም። እዚ ስውእ ክወሓሰሉ ይኽእል። ደቆም ኣሕዋቶም ናታቶም፣ እንታይ ይበሃል፣ ናታቶም ደም ከምዚ ድባሳበሱ ዘለዉ ክንገረሎም ክኽእለሉ ኣነ ናተይ ገይረ ደቂ ነጋውስ። ብዝኾነ ብጣዕሚ ደተሓሳስበካ ናይ ኤርትራ ነገር። ኣብዚ ሕማቃት ሰባት ንመንእሰይ ኤርትራ ተስፍኦም ዘቅህሙ ኣለዉ። እዛ ክብለኩም ዝፀናሕኩ እየ ሰለስተ እንታይ ባህል ገይረላ። ኤርትራውያን ሲ፣ ኦኬ፣ መንእሰያት መሳኪን ንኣሽቱ፣ ኣነ ብዙሓት ርኤ ደቂ 17፣ 18 ንኣሽቱ ፅቡቃት ኣብ መዓት ሕጂ ኣዲስ ኣበባ ቀነይ መፅስ መዓት ነንኣሽቱ ነንኣሽቱ ሽኮሪናታት ሲ ኣብኡ ካብ ደገ ትፅቢት ኣለዎም። እቲ ቋንቋ ከምቲ ናይ ቀደም ዝፈልጥዎ ነበሩ ኤርትራውያን ኣይፈልጥዎን እዮም። ብጣዕሚ፣ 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 ብጣዕሚ ከቢድ፣ ከምኡ ክትርኢ ሲ ዋ፣ ስዋ ነዚ ድዩ ተሰዊኡ ትብለሉ ነገር? ንምንታይ ተሰዊኡ? እዚ ኩሉ ሰብ ሲ ንምንታይ ተሰዊኡ? እዚ ኩሉ መንእሰይ ንምንታይ ተሰዊኡ ትብለሉ ነገራት ኣሎ። ንምንታይ ተሰዊኡ? እዚ መዓልቲ ስውኣት ክጣየቀሉ ዘሎ ደቂ ነጋውስ። ንምንታይ መንእሰያት ክንዲ ዓዶም ኮፍ ኢሎም ተማሂሮም ድወልዱ ደፍርዩ ስታክ ድኾኑ ደለዉ ትፅቢት? እቶም ኣብ ውሽጢ ዘለዉ ኣይቀሰኑ፣ እቶም ተሰዲዶም ኣብ መንገዲ ዘለዉ ኣይቀሰኑ፣ እቶም ተሰዲዶም ኣብ ስራሕ ዘለዉ ኣይቀሰኑ። ነቲኣቶም ክህቦም፣ እቲኣቶም ኣትዮም ንዓና ኣብ ሰርክል ኣትዮምና ዘለዉ እዚኦም ክጣየቀሎም ኣለዎ ደቂ ነጋውስ። My goodness. Anyway. Okay. ኣብ ዓለም፣ ኦኬ፣ ዓፀድቲ ጓሂ ኣለዉ። እዚ ቅድሚ ሕጂ ብዙሕ ግዜ ኣነ ተዛሪበኩም ደ፣ ኣብ ዓለም ዓፀድቲ ጓሂ ኣለዉ። ንዕኦም፣ ነዚ ነገራት እዚ ክፍጠር ከዓ ዝፈጥርዎም መራሕቲ ኣለዉ። ኦኬ፣ እዚ፣ ኦኬ፣ ከንብባ እሞ ኣብ ዓለም ዓፀድቲ ጓሂ፣ ሓይሊ፣ ገንዘብ ከም ዝኽብለኩም ዝፀናሕኩ ኣለዉ። መንእሰይ ኣለዉ። ንዕኦም ምስራሕ ድማ ንዕኦም ዝሰርሕዎም ካልኡ። ንኣብነት ኣብ ሙሉእ ዓለም ሓለፍቲ ኣብ ሙሉእ ዓለም እየ ዝብለኩም። ኦኬ፣ ሓንጎልና ከነስፍሕ ክንክእል ኣለና። ኣብ ሙሉእ ዓለም ዝቋፃፀርዎ እቶም ዓበይቲ ኩባንያታት እዮም። እቶም ዓበይቲ ኩባንያታት ነቲ ዓለም ዝቋፃፀሩ ከምቲ ዝመስሎም ገይሮም ይቋፃፀርዎ። ነቲ ሓንቲ ውግእ፣ ነቲ ሓንቲ ጥሜት፣ ነቲ ሓንቲ ገለ ሓፍ ከይብሉ ማእታን ክቋፃፀርዎ። ነዚ ዝገብሩ ከዓኒ መራሕቲ ኣለዉ። መስለን መራሕትና ምስቲኦም ምዕሩኽ ኣይኮኑን፣ ምስቲኦም ዋላ ሓንቲ ኩሉ የብልኩም። ኣብዚ ዓዲ ከተንፍስ ሓደ ሰብ ከማን ኣይክእልን፣ ብጀካቶም ናይ ሱፐር ፓወር እንታይ ዝበሃል። ኦኬ፣ ድሕን ልዒልካ ኩሉ ግዜ ትጥመት ኢኻ። ኣብ ሲስተም እዮም ዘእትውዎም። ውልዕ፣ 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 ውልዕ ኣትብል ድሕን ሓደ ነገር ጌርካ። ናትካ ሽምካን ገለ መሊኻን ኩሉ ኣብ ሲስተም ዝኣትዎ እሞ ኻስ ሓለፍቲ። ኦኬ፣ እንታይ ገይሮም? ቀይሕ ይድውላዓሎም፣ ጠምትዎ፣ እንታይ እዩ ዝካየድ ዘሎ? ኦኬ፣ ኣነ በዚ እቲ ሲስተም ከመይ ክሰርሕ ንእሽተይ ምናልባት ክዛረብ እየ። ብዝኾነ ኣብ ዓለም ዘለዉ ሓለፍቲ ኣለዎም። ክፉእ ድሕን ኮይኑ እቲ ሰብኣይ፣ እቲ ሰበይቲ ወይ ከዓ ሓላፊ ድሕን ሓደ እከይ ድሕን ኮይኑ ናይ እከይ ተግባር ገብር። ኦኬ፣ ሓደ ጥዑይ ተኮይኑ ከዓ ናይ ጥዑይ። ኦኬ፣ ሕጂ እቲ ሓላፊ ዝኸውን፣ ኦኬ፣ እቲ ድረኽብዎ እሳቶም እዮም ኩሉ ግዜ ድረኽብዎ። ሕጂ ከማነይ፣ ናይ ኤርትራ ሓላፊ ይጣየቁ ኣለዉ። ኦኬ፣ ሕጂ ሓደ እዚ ኣምባሳደር ኣብ ኤርትራ ዘሎ ተዛሪቡ እንታይ ደልዩ ሕሰቡ። ኣሪጉት ናይ ኤርትራ ሓድሽ ኣለዎም፣ ኦልሬዲ ኣለዎም፣ ዝተሓፀይዎ ኣለዎም። ሃውኤቨር ከመይ እዩ ደሎ ነቲ ህዝቢ እዮም፣ ቸክ ዝገብርዎ ደለዉ። እዚ ክትፈልጥዎ ደሎ ኣለዎም። 100 ካብ 100 ኣነ ክነግረኩም 100% ኣለዎም። ናይ ኩሉ መን እንታይ ካባና ንላዕሊ እንሳቶም ኣብ ሲስተም ኣለዎም። ኣነ ክመፅእ ከለኹ መን ጓል መን ካበይ መፅእ ኣበይ ተወሊደ ኣብቲ ሲስተም ኣሎ። ንዓይ ተዳደልዮምን ንዓይ ኣዝየ እዚኣ ስራሕ ስራሕ ክብሉ ንኽእሉ እዮም ንኣብነት። ኦኬ፣ ስለዚ ይፈልጡ እዮም መን እንታይ ኣበይ ኣሎ። ኣብ ሙሉእ ዓለም ደሎ ኣሜሪካ፣ ኤውሮጳ ብሓደ እዮም ዝሰርሑ ንዓታቶም። ዳትስ ዋይ እሳቶም ሱፐር ፓወር። ግን ኣብ ኤርትራ ወይ ከዓ እቲኦም ካልኦት ኣፍሪቃ ግን እቶም መራሕቲ ደንቆሮታት ስለ ዝኾኑ፣ ፓፐታት ብፅልኢ ዝተሓፀቡ ስለ ዝኾኑ፣ ኤክስኪውዝ ሚ፣ ብፅልኢ ዝተሓፀቡ ስለ ዝኾኑ እሶም ጥራሕ እዮም፣ ሰልዲ ኣብ ባንክ ስዊስ ከቐምጡ ዝደልዩ። ካልእ ሰብ ዋላ ሓደ ክብል ኣይደልዩን እዮም። እዚ ከዓ ንሕና ከዓ ክንሰርሓሉ ኢና። ዋላ ሓደ ገንዘብ መፂ ንዓና ክቋፃፀረና ኣይንደልዩን ኢና። እቶም መራሕቲ ምስ ከዱ ከምኡ እዩ። ናይ ሃይለ ስላሴ ገንዘብ መን ይጥቀመሉ ኣሎ? መጥፍኢ ኤርትራ ዶ ኮይኑ ኣሎ? ምናልባት ኦኬ፣ እቶም ዓበይቲ ኩባንያታት ክወስድዎ ክእሉ እዮም፣ ወሲዶም ከስንቕዎ ክእሉ እዮም ነቶም ኣብ ውግእ ዝደልዩ። ሕጂ ንኣብነት ኣባና ኤርያ መን ንመን የስንቕ ነይሩ ንፈልጥ ኢና። ኣነ ከይወስደኩም ሎም መዓልቲ ናይ ስውኣት እንዲ፣ ግን እዚ ክንዛረበሎም፣ ክንዛረበሎም፣ ክንዛረበሎም ክንክእል ኣለና ምእንቲ ስውኣትና። ኦኬ፣ ሶ ኣለዉ፣ ቅድሚ ሕጂ ነጊረኩም እየ፣ ኣለዉ ሂወት ድወስዱ ኣለዉ። እዚ ኩሉ ሰብ ዝርድኦ ኣይኮነን። ኤነርጂ ድዓፅዱ ኣለዉ፣ ሂወት ድዓፅዱ ኣለዉ። ብዙሕ ነገራት ኣሎ፣ ብዙሕ ነገራት እዚ ዓለም ንሕና ኣይንፈልጦን ኢና። ብዝኾነ ግን ብፅቡቅ ክንነብር ተደኣ ኮይና ነንሕድና እህን ምህን ክንበሃል ኣለና። ግን ስለ ከምቲ ድመስለና ዝመስለና እታ ዓለም ኣብኡታት ኣይንኸይድን ኣለና። ብዝኾነ ነዚ ዝተሓጋገዙ ድማ ዕሱባት መራሕቲ ኣለዉ፣ ከምዚ ዝበልኩኹም እዩ። ሕጂ ንኣብነት ኢሳያስ ምስ ወላ ሓደ እንታይ ይበሃል የብሉን። እሱ መጀመርታ ንሱ ወዶም ንከምደይ ዓመታት ንኤርትራ ፍሪዝ ዝገበራ። ኦኬ፣ ወዶም ወደ ሃይለ ስላሴ፣ ሃይለ ስላሴ ናታቶም የማናይ ኢድ እዩ፣ ፆታ ኣይኮነን። ከማን ሃይለ ስላሴ ከሎ ኢትዮጵያዊ ክቡር ነይሩ ብሓቂ ድሕን ክንዛረብ ኮይና፣ ምክንያቱ የማናይ ኢዶም ስለ ዝኾነ ንሙሉእ ኢስት ኣፍሪቃ ተቋፃፂሩሎም ስለ ዝነበረ ብዙሕ ነገራት ከዓኒ መስዋእቲ ድሕን ንዓይ ወዲ ዕቁበይ ኮይኑ። ኦኬ፣ ኣነ መጀመርታ ስራሕ ድሕን ረኺበ ንወዲ ዕቁበይ እየ ደርኢ። ኦኬ፣ ወዲ ዕቁበይ ከይደ ከምዚ ዓይነት ስራሕ ኣላ ትሰርሓ ዶ ድብል፣ ወዲ ዕቁቦም እዩ እሱ። ኣለዉ ከምዚ ዕቁብ እዩ ክብለኩም ዝኽእል። ኦኬ፣ ደቂ ዕቁባት እዮም። እዚ ከዓ ወዲ ዕቁቦም እዩ። ኢሳያስ ከዓ ወዲ ዕቁቦም እዩ። እንታይ እሞ ና ገለ ክትብል ኣይትኽእልን ኢኻ። ሕጂ ኣነስ ጓል ኣቦይ እየ። ጓል ኣቦኺ ኮንኩም ክትብሉኒ ትኽእሉን ኢኹም። ኦኬ፣ ኣነ ጓል ኣደይ እየ፣ ጓል ኣደይ ክትብሉኒ ኣይትኽእሉን። እሱ ከዓ ካብኣቶም ድመፀ እዩ። ካልእ ኣማራጭ የብሉን። ኣማራጩ እሱ እዩ። ኦልሬዲ ተመሪፆም እዮም። ኦኬ፣ ንክንደይ ዓመታት በሊዖም ተማሂሮም ሰትዮም እዮም። ድበልዐ ከዓ ኣይክሕድን እዩ፣ ንፉዕ ተለኣኻይ። ኦኬ፣ ንሕና ኸ እንታይ ንገብር? ነዞም ስውኣት ኣቢልና ንዑ ንሕግዞ ኣለና፣ ንዑ ንመሰልቱን። እቶም ካልኦት ከዓ ሕጂ ሓደሽቲ መፁ ኣለዉ፣ ኣብቲ ዕቁብ ክኣትዉ። ኣይ ዊሽ ትርድኡኒ እንታይ ይብል ኣለኹ ደቂ ነጋውስ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ከዓ። ድሕን በፅቢፀኩም ግን ሶሪ፣ ምክንያቱ እዚ ቨሪ ፓወርፉል ደይ እዩ። ኦኬ፣ ኣነ ከዓ ኣድረስ ክገብሮ ይደሊ እየ። ኦኬ፣ ነዚ ዝተሓጋገዙ ኢለኩም እየ። ተሓጋገዝቶም ድማ ኣለዉ ኣብ ሙሉእ ዓለም፣ ከም ዝበልኩም ኣብ ሙሉእ ዓለም፣ ኣብ ሙሉእ ዓለም ዝመፀ ይምፃእ እንታይ ይገብር ፍሉጥ እዩ። ፆታ ኣይኮነን። ኣነስ ድሕን ዓዲመካ ኣብዛ ገዛይሲ ኣነ ዝመገብኩኻ ኢኻ ክትበልዕ ትኽእል። ኣርባዕተ ነጥቢ። ኦኬ፣ ንኣብነት ዓው ኢልካ ዘይዝረ፣ ሕጂ ንኣብነት ከዓ ስውኣት ዝሰወለ ኣነ ከምዚ ኢለ ክዛረብ ኣብ ዓደይ ግን እዚ ሓቂ ኣሎ ድዩ ኣብ ዓድና? ምሽ ክንደይ ተኣሲሮም ኣለዉ፣ ክንደይ ጋዜጠኛታት፣ ክንደይ መራሕቲ፣ ክንደይ ፈላጣት ተኣሲሮም ኣለዉ። እቲ ስወ ዝተሰውአ ንመን ኢሉ እዩ? ናፃ ንክኸውን ዶ ኣይኮነን? ሕጂ ከመይ ጌርካ ደኣ ንስኻ ነዚ ናፃ ናይ ስውእ ዝዓገተ ሰብ ንስኻ ከመይ ጌርክ ትድግፊ? ኮንሸስነስ የድልየና እዩ። እንታይ ይኸውን ኣሎ ኣይንፈልጥን ኢና። ሕጂ ድሕን ደይ ተዘራረብና፣ ኣነ ድሕን ደይ ተዘራረብ ክኾን ሕጂ ኣነሲ መንእሰያት ርኤኖ ካብ 17 ስጋብ 30 ዘለዉ ሲ ዋላ ሓንቲ ደይ ገብሩ። ገሊኦም ንእሽተይ ፍትሕቲ ሕብሉ፣ ግን መብዛሕትኦም ግን ተፀበይቲ ኮይኖም ክነብሩ ኣነ ክሪኦም ፍሪዝ ኮይኑ ኣሎ ናብርኦም፣ ሂወቶም ፍሪዝ ኮይና ኣላ። ከይፈትኻ ፍሪዝ ክኾን፣ ፍሪዝ ማለት ጠጠው ኢሉ ኣሎ፣ ፖዝ። ምሽ ሙዚቃ ትፅዛ ጠጠው ተቢልካ ፖዝ፣ እሱ ከምኡ ኮይኑ ኣሎ። ዋይ መን እዚ ስወእ ዝተሰውአ ንኸምኡ ድዩ? ንምንታይ ደይጣየቑ ኣብ ኤርትራ ደሎ? መን ኢኹም ንስኻትኩም? ካበይ ድመፃኹም? ንምንታይ ከምዚ ትገብሩ ኣለኹም ደይትብሉስ? ግን ሰብ ድሕን ከምኡ ኢሉ ብዙሓት ኣለዉ፣ ኣይ ዶንት ኖ ካበይ ድመፅኦም፣ ኣታክ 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 ኣታክ፣ ካራክተር ኣሳሲኔሽን ይገብርዎም። ኤኒወይ፣ እዚ እሲካ ዝኸይድ ኣይኮነ። ፅባሕ ንግሆ ኩሉ ነናቱ እንታይ ይበሃል ክወስድ እዩ። ኣነ ምህዳድ ዘይኮነሲ ብሰብ ይኹን ብስጋ ይኹን ብስፒሪቹዋል ክወስዳ እዩ። ኣርባዕተ ነጥቢ። ብዝኾነ ኦኬ፣ ስውእ ብመስዋእቲ ኣይትዝክሮን ኢኻ። እዚኣ ደስ ዝበለትኒ፣ ስውእ ብመስዋእቲ ኣይትዝክሮን ኢኻ። ሎሚ 20 ሰነ 2022 እዩ። ስውእ ብመስዋእቲ ኣይትዝክሮን ኢኻ። ስውእ እንታይ ደልዩ ኢኻ ትገብረሉ ክዝክሮ ድሕን ኮንካ። ስለ ዝተሰውኡ ዋላ ሓንቲ ነገር እዚ ክስዋእ እዩ፣ ዋላ ሓንቲ ሽግር ዘየለ። ባዕሎም ከዓ ይብሉ እዮም፣ ንሕና ሽግር ኣይነበረናን። ሽግር ናታቶም ሓላፍነት እዩ። ባዕልኩም ትፈልጡ፣ ኪዱ ባዕልኩም ተዋግኡ ዓድኹም። ዌክ ኣፕ፣ ዌክ ኣፕ፣ ዌክ ኣፕ ህዝቢ ኤርትራ። ምክንያቱ እግዚኣብሔር ኣምላኽ ኣይፈትዎን እዩ። ድሕን ናይ ብሓቂ ኣመንቲ ኮይና እግዚኣብሔር ኣምላኽ ኣይፈትዎን እዩ እዚ ዝግበር ዘሎ። ሓቀኛታት ክንከውን ኣለና፣ ነብስና ማእታን ድሕነት ክንረክብ። ብዝኾነ ኦኬ፣ እንታይ ይኸውን ኣሎ ኣይንፈልጥን። ሕጂ ንሕና ዋላ ሓንቲ እንታይ ይኸውን ኣሎ ኣይንፈልጥ ኢና። ሓሶት እዩ። ኣብ ኤርትራ ከምዚ ይካየድ ኣሎ፣ ከምዚ ይካየድ ኣሎ። ኤርትራ ቀዳይ ነገር ሃፍታም እያ። ኦኬ፣ ማይን ልቸን ዘይብላ። ኣነ ክዓብሲ ኣብ ዝኾነ እዩ ማይ ድፍልፍል ነይሩ። ግን እቶም ናይ ቀደም እንዳጥፍዎም እንዳጥፍዎም ይኸዱ ኣለዉ። ኩሉ እቲ ምስጢራት ክጠፍእ እዩ። በር ኣብ ዝኾነ እዩ ማይ ዝፍልፍል። ኤርትራ ማይ ክትሳን ክልተ ሞት እዩ። ብሓቂ ክልተ ሞት እዩ። ንፋስ ዘለዋ ዓዲ ኤሌክትሪክ ክስእን ክልተ ሞት እዩ። ብዙሕ ነገር ኣይገብሩ ኣየግብሩ ወይ ንሳቶም ሒዞሞ እቲ ዓዲ ሰሪሖም ነቲ ዓዲ ጽቡቕ ኣየብፅሕዎ፣ ወይ ከዓኒ ነቲ ወዲ ዓዲ ድሕምሞ ገዲፎም ነቲ ዓዲ ጽቡቕ ገይሩ ክሕዞ ኣይገድፎ። እንዳቀተሉኻ ዋላ ሓንቲ ክትገብር ኣይትኽእልን እያ። እዚ ኩሉ ዝሃድም ዘሎ መንእሰይ ካብ ምቕታልን ካብ ምእሳርን ካብ ምጭዋይን ፈሪሑ እዩ። እዚ ከዓ ሕጂ ተመስገን ፈጣሪ፣ ታንክስ ጋድ፣ እቲ ቴክኖሎጂ ኩሉ ነገር ኦፐን እንዳኾነ ኩሉ ምስጢራት ፋሕ ይብል ኣሎ። ኩሉ ነገር ይእከብ ኣሎ። ኩሉ ምስጢራት ይእከብ ኣሎ። ኦኬ፣ ብዛዕባ ስውእ፣ ኦኬ፣ ህይወት መዳርግቲ የብላን ተዛሪበለ። እዚ ኩሉ መንእሰያት፣ ኦኬ፣ ኤርትራዊ ቀሲኑ እዩ ዋላ እንተ ኤርትራውያን ጸኒ ኣብ ዓዶም፣ ኦኬ፣ ቀሲኖም፣ ቀሲኖም፣ ቀኢዚ ቀሲኖም ኣብ ዓዶም ክነብሩ እዩ ተሰዊኡ። ስውእ ሲ ቀሲኑ ኤርትራዊ ዓዱ ክነብር እዩ ተሰዊኦም። ንውሉ ወሰባይ ኣይኮኑን። ኦኬ፣ ቀሲኖም ንውሉድ ንውልቀ ሰባት ኣይኮኑን። ኦኬ፣ ኤርትራዊ ዝብል ዘለኹ መንእሰይ ኤርትራዊ ስውኣት፣ ኦኬ፣ ማኣታን ነቶም ኤርትራውያን ቀሲኖም ክነብሩ እዮም እቶም መንእሰያት ተሰዊኦም እምበር ንውልቀ ሰባት ኣይኮኑን። ኣነ ከምኡ እብል። ኣይ ዶንት ኖው ንስኹም እንታይ ትብሉ። ምናልባት ትብሉ ትኾኑ ነዞም መራሕቲ ጉርቦ ንዕኦም መስለኩም ይኸውን፣ ግን ኣነ ከረጋግፀልኩም ደቂ ነጋውስ፣ ኦኬ፣ ውልቀ ሰባት ኢሎም ኣይተሰውኡን፣ ንሓፋሽ ኢሎም እዮም ተሰዊኦም። ንሓደ ጉርቦ ኣይኮኑን ተሰዊኦም፣ ንሙሉእ ኤርትራ ኢሎም እዮም ተሰዊኦም። ሕጂ ኣይትርገፅዎ ናታቶም። እግዚኣብሔር ኣምላኽ ማእታን ከይፈርደና ክንጥንቀቕ ክንክእል ኣለና። ኦኬ፣ ምክንያቱ የለውን ዋላ እንተ ደኣ ኮይኖም ብስጋ ብመንፈስ ግን ኣለዉ። You be surprised። ኦኬ፣ መስዋእቲ ዝተኸፈለ፣ ኦኬ፣ ብሰላም ሰብ ኣብ ዓዱ ክነብር፣ ክመሃር፣ ክሓርስ፣ ክወልድ፣ ክኸብር፣ ክከባበር፣ ወሬቨር፣ ክሽቅጥ፣ ልኡላውነቱ ክኸብር፣ እዚ ኣንደርላይን ገይረ ኣለኹ እዩ። ክስደድ ኣይኮነን። ልኡላውነት ተኸቢሩ ይበሃል ኣሎ። ልኡላውነት ተዛሪበሉ ድየ? ልኡላውነት ተኸቢሩ። ኣበይ ልኡላውነት ተኸቢሩ ናይ ኤርትራ? እዚ ኩሉ ኤርትራዊ ድባሳበስ ዘሎ ኣብ ኢትዮጵያ፣ ኣብ ሊብያ፣ ኣብ ሱዳን፣ ኣብ ሲናይ፣ ኣብ ዋሬቨር ምስሪ፣ ኣብ ሙሉእ ኣብ ኤውሮጳ፣ ኣብ ኤውሮጳ ዝገደደ መዓት እስር ቤት መሊኡ ዘሎ ህዝቢ ልኡላውነት ደኣ ከመይ ገይሩ እዩ ኣውሒሱ? እንታይ ማለት እዩ ልኡላውነት? ፕሮብሌም ኣሎ። እንታይ ምዃኑ ልኡላውነት ብዙሕ ሰብ ኣይፈልጥን። እንታይ ምዃኑ ናጽነት ብዙሕ ሰብ ኣይፈልጥን። እንታይ ምዃኑ ወደባት ብዙሕ ሰብ ኣይፈልጥን። እንታይ ማለት እዩ ሃገራዊ ብዙሕ ሰብ ኣይፈልጥን። ብዙሕ ብዙሕ እሹ ኣለና። ብዙሕ ሰብ እዚታት ካብ ኣታክ ምግባር፣ ካራክተር ኣሳሲኔሽን ወይ ከዓ ነቲ ሓደ ከምዚ ስለ ዝበለ እቲ ሓደ ከምዚ። ኣይ ቲንክ መጀመርታ እቲ ቤዚክ እቲ መሰረት ሰብ ክፈልጥ ክኽእል ኣለዎ። ማዕታን ክውሕስ ተደኣ ኮይኑ፣ እቲ ናይቶም ስውኣት ክውሕስ ተደኣ ኮይኑ፣ ኣይ ቲንክ ነዚ ክንገብር ክንክእል ኣለና። እንታይ ዲፈረንት ሰብ ኮለል የብሎ ናይ ናጽነትን ናይ ሓርነትን ሰብ ነቲ ሰብ ኮለል የብሎ። ኖ፣ ኣብ ቃላት ኮለል ዘይምባል፣ ኣብ ቃላት ከምዚ ተረኺቡ ከምዚ ግን ኣይተረኽባን፣ ከምዚ ኮይኑ ከምዚ፣ ካብቶም እቶም ነቲ ህዝቢ ጎቢጦሞ ደለዉ ሲ እቶም ነቲ ህዝቢ ክንዛረበልካ ኢና ዝብሉ ዝያዳ ድጎብጥዎ ይበዝሕ። ብጣዕሚ ሓንሳብ ሓንሳብ ሲ ሪሊ ብጣዕሚ ፈላጣት ተባሂሎም ክመፁ ክዛረቡ ገንታት የምፅኦሞ። ሪሊ እዚ ከመይ ገይሩ ጠዊዎ ብጣዕሚ ሲ የብለካ። ግን ብዙሕ ሰብ ክሰርሓሉ ክኽእል ኣለዎ። ብዙሕ ኣነ ሰምዕ፣ ከምዚ መኩሓልቲ መሲሎም መንቆርቲ ድዩ? ሪሊ? ዋው! ግን ሓንቲ ነገር ብዙሕ ሰብ ግን ብማዕረ ኮይኑ ድዕዘብ ኣሎ። ንዑ ክብል እደሊ። ኦኬ፣ እንታይ እዚ ስዋኣት? ስውእ ተሰውኤ መንእሰይ ኤርትራ ኣብ ፈቆዶ ሃገራት፣ ኦኬ፣ ንኽዕነድ ኣይኮነን። ክደግማ እየ እዚኣ። እዚኣ ኸ ደስ ትብለኒ። ስውእ ተሰውኤ መንእሰይ ኤርትራ ኣብ ፈቆዶ ሃገራት ክዕነድ ኣይኮነን። ሳልሰይቲ ግዜ ክደግማ እየ። ስውእ ተሰውኤ መንእሰይ ኤርትራ ኣብ ፈቆዶ ሃገራት ክዕነድ ኣይኮነን። ኦኬ፣ እዚ ክንርዳእ ኣለና። እተን ፋሽን ንሓስቦ መዓልቲ ስውኣት ወይ ከዓኒ ናይ ስውእ ኩነታት ናይ ፋሚሊኡን ደቁን። እዚኣ ከዓ ክደግማ እየ። መስዋእቲ ዝተኸፈለ ብሰላም ህዝቢ ኤርትራ ንኽነብር እዩ። ነጊራ እዚኣ ስውእ ኣብ መስዋእቲ ኣይትዝክሮ፣ ስውእ ብመስዋእቲ ኣይትዝክሮን ኢኻ። ኣነ ካብ ርእሰይ ይሕሸኒ መስለኒ ካብ ምንባብ። ንስውእ ብመስዋእቲ ኣይትዝክሮን ኢኻ። ስውእ ብመስዋእቲ ኣይትዝክሮን ኢኻ። ብምንታይ ደኣ ንዝክሮ? እቲ ዘለዎ፣ እቲ ዝደለዮ ውሽ፣ እቲ ዝተሰውኣሉ ምኽንያት ምስ ተውሕሰሉ እዩ። ስለዚ መዓልቲ መስዋእቲ ከማን ተገደፍኩም ኣሕሸኩም። ነቶም ደይርዳእኩም እንታይ ማለት እዩ መዓልቲ መስዋእቲ? ኣነ ኸ ድሕን ኢልኩምኒ፣ እዛ ቪድዮ እዚኣ ሰሪሐ እያ። ናታቶም ውሽ እዚ እዩ ነይሩ፣ ነግር ኣለኹ ንህዝበይ። ኦኬ። ብሽም ስውኣት እንታይ ተገይሩ? ብሽም ስውኣት እንታይ ተገይሩ ኣብ ኤርትራ? ናይ ፑሽኪን ሓወልቲ ኣብ ኤርትራ፣ ማእኸል ኤርትራ ኣሎ። እንታይ ገይሩ? ኣይፈልጥን። ፕሊዝ፣ ክንበራበር ክንክእል ኣለና። ክንበራበር ክንክእል ኣለና። ይረጋግፁና ኣለዉ ፈርስና። ኦኬ። ስውኣት ዝደልይዎ ተገይሩ ዶ? ሕቶ ንኹልና፣ ንዓይ ንዓኹም ደቂ ነጋውስ። ኦኬ። ኦኬ፣ መዓልቲ ስውኣት ንምንታይ እዚ ፅሒፈ ዘኪረ ሕጂ? መዓልቲ ስውኣት፣ ኦኬ፣ እዚአን ከነስተንትን ኣለና። እዚአን ክልተ ከነስተንትን ኣለና። ኣነም ከስተንትን ኣለኒ። ስለ ደስተንተንኩ ምናልባት እዚ ወፂለ ይኸውን። ምክንያቱ ምስ መንእሰያት ከዓ ስለ ዝቐነኹ ብጣዕሚ ሕዚኑኒ ዘለዎ ኩነታት፣ ብጣዕሚ ዘይግብኦም፣ ዘይግብኦም ኢዶም ኣይስኣኑ። እቶም ከምኡ ኣይበሃልን እዩ እምበር ኢዶም ኣይስኣኑ። ሕጂ እንታይ ክነስተንትን ኣለና? እዚ ሕጂ ከውፀየ ዋላ ሎምሸት ኣስተንትኑ፣ ነስተንትን። ማእታን ፈጣሪ ክሰምዓና። ኦኬ፣ ፕሊዝ። ቨሪ ኢምፖርታንት። ስውእ፣ ኦኬ፣ ስውእ ብስም ስውኣት እንታይ ተገይሩ? ብስም ስውኣት እንታይ ተገይሩ? እዚ እንታይ ብስም ስውኣት እንታይ ተገይሩ? ክንሓስብ ክንክእል ኣለና ደቂ ነጋውስ። ኦኬ፣ ስውኣት ዝደልይዎ ኸ ጌርናዮም ዶ? ክልተ ነገር። ኦኬ፣ እዚአን ክነስተንትን ኣለና። ስውኣት ዝደልይዎስ ጌርናዮ ዶ? ብስም ስውእ እንታይ ተገይሩ? ሕጂ ብስም ስውእ ሓወልቲ ገለ መልታት ኣይኮነን። እቲ ውሽ ድገበሮ፣ እሳቶም ድደለይዎ ተሰውእ፣ ንኣብነት ናፃ ምዝራብ፣ ከምዚ ኣነ ከም ድሌተይ ክዛረብ፣ ንዓይ ተሰዊኦም ኢለ ክዛረብ እየ፣ ንዓይ ጠጦ ዘብለኒ የለ ንዛረብ እየ። ግን ኣብ ኤርትራ፣ ኣብ ኩሉ ዓለም ሰብ ከይፈርሐ ክዛረብ ክኽእል ኣለዎ። ደፍርሕ ኣሎ። ካብ መን ኢኸ ሰብ ክፈርሕ? ካብ እከይ? ካብ እከይ ንምንታይ ዝፈርሕ? ኖ፣ ክንፈርሕ የብልናን። ደድልየና ክንዛረብ ክንክእል ኣለና። ጥራሕ ኣነ ዝልፍ ክኸውን ኣይደሎ። ጥራሕ ንሰብ ደይ ምዝላፍ። ብፍቕሪ ግን ስውኣት እቲ ተሰውእሉ ኣይተረኸበን። እዚኣ ሓቂ እያ። ሓቂ እያ። በስ ክንሕሱ ጥራሕ የብልናን። ኤኒወይ፣ ሕጂ እንታይ ኢለ ብዚ ናይ መጨረሽታ ኣበይ በፂሐ? ስውእ እንተተስውእ፣ ኦኬ፣ ኣብ ፈቐዶ እዚኣ ኢለያ እየ። ናባይ ከዓ ከምፆ ደቂ ነጋውስ፣ ዋላ ንዓይ ከማን ነብሰይ ድኸሳ። ኣነ ስውኣት መዓስ ይዝክሮም? ኦኬ፣ ኣነ መዓስ ይዝክሮም ክነግረኩም ስውኣት። ኦኬ፣ ሕጂ ዝቐነኽዎ ክቑንያቱ ክዝክሮም እየ። ጥራሕ እቲ ስውእ ከማን ዘይኮነሲ፣ እቲ ህዝቢ ናብርኡን ህይወቱን ግዜኡን ምልእቲ ኤርትራ ከማኒ ኣብኡ ሰዊእዎ። እዚ ኩሉ ፋሕፋሕ፣ እዚ ኩሉ ማኣታን ናፃ ክነብር እቲ ህዝቢ እዩ። ኦኬ፣ ሕጂ ኣነ ድዝክሮ ኤርትራውያን ክባሳበሱ ክርኢ ከለኹ ብጣዕሚ ኣብ መዓንጣ ይስምዓኒ። ኣብዚ ግዜ እዚ ይዝክሮም። ሰባት ከዓኒ፣ ብፅቡቅ ፈጣሕጣሕ ክብሉ ከለዉ ገለ ክሪኦም ከለዉ ከዓኒ ስውእ ንዓና ንከምዚ ንክንከውን ኢና ተሰዊእና። ኣብ ፅቡቅን ኣብ ሕማቅን እያ። ንዓታት ዝዝክሮም ደቅና ጋወዝ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ። ኣዝየ ብዕብዮ። ቻው።